ደቡብ አፍሪካ ፈላማይ ፈተነ መድሓኒት ኤችአይቪ ኤድስ ካይዳ ብለበዳ ኤችአይቪ ኤድስ ትፍለጥ ደቡብ አፍሪካ ናይቲ ቫይረስ ፈውስ ክኸውን ይተባሃለሉ ሓድሽ ርክባት ኣብ ሰብ ፈተነ ከም ጀመረት በወግዕ ኣፍሊጣ ህልው ኩነታት ደቡብ አፍሪካ ኣብዚ እዋን እዚ ኣብቲ ሃገር 8 ሚልዮን ሰባት ምስቲ ቫይረስ ድማ ከም ዝነበሩ ይግለጽ። እዚ ድማ ኣፍሪካ ዝለዓለ ቁፅሪ ኮይኑ ዘባዊ ስጋት ኣብ 2023 ዝተካየደ መጽናዕቲ ከም ዝሕብሮ ኣብ ሃገራት ትሕቲ ሰሃራ ኣፍሪካ 25.6 ሚልዮን ሰባት ምስቲ ቫይረስ ከም ዝነበሩ ይግለጽ። ደቡብ ኣፍሪካ ነዚ ፈተነ ብድፍረት ምጅማራ እቲ መድሓኒት ውፅኢታዊ እንተኮይኑ ህይወት ሚልዮናት ሰባት ድማ ክቅይር ከም ዝኽእል ይግለጽ። እዚ ሳይነሳዊ ስርሒት ብፍላይ ብኤችአይቪ ቫይረስ ኣዝዩ ዝተሃሰየ ዞባ ትሕቲ ሰሃራ እምብርሃን ናጽነት ተገይሩ ተወሲደሎ ኢላታት ጥዕና ፈተነ ጥንቃቐ ዝተመልኦ መስርሕ ዝወስድ ምዃኑ እኳ ተገለጹ። ሕጂ ዝውሰዱ ዘለው ስጉምታት ግን ናብ ፍታሕ ዝወስድ ዓብዪ ስጉምቲ ምዃኑ ይገልጹ። ብኻሊእ ዜናና ድማ ጀርመን ፖሊስ ቀታሊ ዮሴፍ ኢሉ ዝጠርጠረ ወዲ 12 ዓመት ቆልዓ ኣብ ትሕቲ ቀይዲ ኣውዒሉ። ፖሊስ ካብ መጀመርታ ሰሙን ወርሒ ጥሪ ኣትሒዙ ንቐታሊ ወዲ 14 ዓመት ኤርትራዊ ዮሴፍ ንምርካብ ሰፊሕ ጻዕሪ ከካይድ ድሕሪ ምጽናሕ ሓደ ስሙ ዘይተገለጸ ወዲ 12 ዓመት ቆልዓ እቲ ገበ ናብ ቀይዲ ከም ዝወዓለ ገሊጹ። ዮሴፍ ንመጀመርታ ብህይወት ዝተረኣየሉ ብ28 ጥሪ ከባቢ ፍርቂ መዓልቲ ኮይኑ ሓደ ብእግሩ ዝጓዓዝ ዝነበረ ሰብ ከባቢ ሰዓት 5 ድሕሪ ቀትሪ ረይሱ ረኺብዎ። ኣብ ከባቢ ሓደ ቀላይ ረይሱ ዝተረኸበ ዮሴፍ ፖሊሳዊ ኣካላቱ ምልክታት መሃረምቲ ከም ጸንሑ ብምጥቃስ ብጭካነ ተቐቲሉ ክኸውን ከም ዝኽእል ብምእማን ምርመራ ከካይድ ምጽንሖም ይፍለጥ። ቤት ጽሕፈት ዓቃቢ ሕግን ፖሊስን ጥርጡር ትሕቲ ዕድመ ብሰንኪ ምዃኑ ዛጊድ በቲ ጉዳይ ዝርዝር ሓበሬታ ይሃውን ዘለው። ማዕኸናት ዜና ጀርመን እቲ በቲ መጥቃዕቲ ዝተጠርጠረ ወዲ 12 ዓመት ቆልዓ ዘይግነት ጀርመን ዘለዎ ምዃኑ ግን ገሊጸን ኣለዋ። ዮሴፍ ሞይተው ቃላይ ካብ ዝርከብ ንድሓር ፖሊስ ቀታሊ ንምርካብ ንመዓልታት ምርመራ እዮም ቀንዮም። ምስቲ ቅትለት ዝተኣሳሰር ሓበሬታን ዝረኸበት ሰብ 10,000 ዩሮ ግን ጸኽቡ ምዃኖም እውን ቃል ኣትዮም ነይሮም። እቲ ምርመራ ዘካይዱ ዘለው ኣባላት ፖሊስ እቲ ገበን ብኣጋጣሚ ዘይኮነ ተሓሲቡሉ ከም ዝተፈጸመ ከም ዝኣምኑን ኣብ ሞባይል ዮሴፍ ዝረኸብዎ መረዳእታት ተመሪሖም ንጥርጡር ከም ዝሓዝዎ ማዕኸናት ዜና ቢልድ ሓቢራ። ዮሴፍ ዝኾነ ምስ ገበን ዝተኣሳሰር ድሕሪ ባይታ ከም ዘይነበረን ኣብ ዝተፈላለዩ ክለባት ስፖርት ይሳተፍ ምንባሩን እዮም እቶም መኽበርቲ ሕጊ ዝገልጹ። ነተብ ንእሱ ዕድሚኡ ዝተቆፀ ዮሴፍ ንምዝካር ከንቲባ ናይታ ከተማ ዝርከቦም ነበርቲ ናይ ዝኽሪ ጉዕዞ ኣካይዶም ነይሮም። እቲ ናይ ዝኽሪ መደብ ብምትሕባር ዮሴፍ ዝመሃረላ ዝነበረ ቤት ትምህርትን ነጥፈለን ዝነበረ ክለባት ስፖርት ከም ዝተካየደ ከንቲባ ኤሪክስ የርድእ። ዮሴፍ ጥዑም ወዲ ከም ዝነበረ ድማ ካብ ዝተፈላለዩ ዝፈልጥዎ ሰባት ክርዳእ ከም ዝኻለ ድማ ገሊጹ። ብኻሊእ ዜናና ድማ ኣብ ፓኪስታን ብዝተፈጸመ መጥቃዕቲ ብውሕዱ 31 ሰባት ከም ዝተቐተሉ ሰመዝ ሓቢሮም። እቲ ትማሊ ርእሰ ከተማ እስላማ ዝተፈጸመ መጥቃዕቲ ብዙሓት ሰዓብቲ ሸዓ እስላም መስጊዶም ኣብ ጽልይሉ ዝነበሩ እዋን የጋጢሙ። ፖሊስ ከም ዝሓበሮ ሓደ ርእሰ ቃሊታዊ ዕጡቕ ነቲ መጥቃዕቲ ከም ዝፈጸምዎ ይገልጹ። ፕሬዚደንት ኢሲፍ ንእስላማዊ ሰባት ዕላማ ምግባር ገበን ኣንጻር ሰብኣውነት ይኽብል ነቲ መጥቃዕቲ ድማ ኮኒንዎ። ሓዘኑ ዝገለጸ ቀዳማይ ሚኒስትር ሻህባዝ ብወገኑ ቁልጡፍ ምርመራ ክግበርን ፈጸምቶም ቀይዲ ከኣትውን ድማ ጸዊዑ። ብኻሊእ ዜናና ድማ ሓደ ላዕለዋይ ሩስያዊ ጀነራል ብተተኮሰሉ ሓያሎ ጠያየቱ ቆሲሉ። ሌተናል ጀነራል ቪላዲሚር ድሕሪ እቲ ዝተኻየደሉ መጥቃዕቲ ናብ ሆስፒታል ከም ተወሰደ ሰመዝ ዘረጋጊጾም። እቲ ኣብ ርእሰ ከተማ ሞስኮ ዝተፈጸመ መጥቃዕቲ ብዩክሬን ዝተኻየደ ምዃኑ ሰበስልጣን እቲ ሃገር ከይሰሙ ኣለው። እቲ መጥቃዕቲ ሓላፍነት ዝወሰደ ኣካል ግን ዛጊድ የለን። እቲ ጀነራል ክፍሊ ወታደራዊ ስልያ ብኻልኣይ ደረጃ ዝስራዕ ምዃኑ ድማ ይፍለጥ። ኣብ ዝቐረበ ዓመታት ሓያሎ ላዕለዎት ጀነራላት ብተመሳሳሊ ኣገባብ ሞስኮ ከም ዝተቐተሉ ድማ ይዝከር። እዚ ሓድሽ ፈተነ ቅትለት ብሕቡራት ኤሚሬት ዓረብ ዝካየድ ዘሎ ስልሳዊ ዘተ ዩክሬን ሩስያ ኣሜሪካን ንምዕንቃፍ ዝተወጠነ ምዃኑ ኣፈኛ ክሬምሊን ዲሚትሪ ፓስኮቭ ገሊጹ ኣሎ። ጀነራል ኣሌካቭ ኣብ ኩናት ዩክሬን ኣገዳሲ ቦታ ዘለዎ ኣዛዚ ኮይኑ ኣብ ኩናት ሕድሕድ ሰሪያ ብዝገበሮ ብርክቶ ናይ ጅግና ሽልማት ዝወሰደ እዩ። ብኻሊእ ዜናና ድማ ኣሜሪካ ንታይዋን ትሸጠ ወታደራዊ ኣጽዋር ጥንቃቐ ዘድልዮም ምዃኑ ፕሬዚደንት ቻይና ገሊጹ። ጂጂፒንግ ምስ ኣሜሪካዊ መዘንኡ ዶናልድ ትራምፕ ኣብ ዘካየደ ናይ ቴሌፎን ዘረብነት ምሕጽንታ ኣቕሪቡ። ውፅኢታዊ ልዝብ ከም ዘካየደ ዝገለጸ ትራምፕ ምስ ፕሬዚደንት ሺ ዘለዎ ዝምድና ኣዝዩ ጽቡቕ ምዃኑ ገሊጹ። ታይዋን ኣካል ቻይና ምዃና ደጊሙ ዘረጋገጸ ሺ ብወገኑ ክልቲኦም ወገናት ብምክባርን ማዕርነትን ተሰሪሖም ዘለዎም ስክፍታታት ንምእላይ ዕድል ከም ዝረኽቡ ተዛሪቡ። ኣብ ዝሓለፈ ወርሒ ምምሕዳር ትራምፕ ኣሳት $11 ቢልዮን ዝግመት ኣጽዋር ንታይዋን ክሸጠላ ከም ተስማዕምዐ ድማ ይዝከር።
بخالق زينانا دما ابتن 4 عامታት ዝቀጸለ ኩናት 55,000 ወታደራት ዩክሬን ከም ዝተቀተሉ ፕሬዚደንት ሃገር ኣፍሊጡ ቮሎዲሚር ዘለንስኪ ምስ ሓደ መደበር ቴሌቪዥን ፈረንሳይ ዘካየደ ቃለ መሕተት ነዚ ኣሃዝ ጠቂሱ ሲኤንኤን ኣብ ዘካየደ ምርመራ ግን ኣስማት ናይ ኣስታት 160 ዝሞቱ ወታደራት ከረጋግጽ ክኢሉ እዩ ሓለዋቶም ዘይተፈለጡ ብዙሓት ሰባት ከም ዘለዉ ግን ዘለንስኪ ዘይሓበአ ኮይኑ ብወገን ሩስያ እውን ካብ 243,000 ክሳብ 352,000 ዝግመቱ ወታደራት ኣብቲ ደማዊ ኩናት ከም ተቀተሉ ጸብጸባት የምልክቱ ነቲ ሞስኮ ብ22 ለካየት 2022 ዝኣወጀ ተወራር ሰላማዊ ፍታሕ ንምርካብ ክግበር ጸንሐ ፈተናታት ዛጊድ ፍረ ኣይሃበን ኣብዚ እዋን እዚ ብተወግሶም ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ኣብ ሕቡራት ኤሚሬት ዓረብ ዝርብ የካይዱ ምህላዎም ይፍለጥ ፍሉይ ልኡኽ ኣሜሪካ ስቲቭ ዊትኮፍ ሰብኣይ ጓሉ ንትራምፕ ጆርጅ ኩሽነር ኣብቲ ወከልቲ ሞስኮን ኬቭን ዝተረኸብሉ ኣብ ኣቡዳቢ ዝቕጽል ዘሎ ስልሳዊ ዘተ ይሳተፉ ከም ዘለዉ ድማ ይፍለጥ بخالق زينانا دما تمز سوماليا زواب بونتلاند نحنت بقتلت استخصتت قوال 34 عامت رشينوم اتابت استخصتت قوال 34 حدان نسرحتنيا غزا زنورت قوال 14 عامت كاتيتي قد كتاب بمقتلا يعني موت فريدا موتنايتا صابرين سايلن تبهلت قلعه ابت هاجر عوي قطع فطير مباري ذكر اتناي موت مقطعت بمساله سلاماوي حق قسيسا ببيتسب قداي قتلت توسنه مخانو سمز حبيرم كترشن كلا دما ناي خلتي وغن سدابيت ترخيوم نيرم ابز حلف 10 عامات نفلم اوانيه قالن سيت بوسان احنا مفداي ترشينا زلا اتا قال 14 عامت قداي قال 1 عامت كلا ولدا زمتو وازختام كم نور دما يفلت ديريانه تفصامه زنور عامتن سقياتن بتليفون تقرح من باران بقلنا هزو دحر موصوسن بعد خمس فتره دما بوليس غليصوم اب حدا خاوتم فيديوهاتن دمصتاتن كان زاخ دسيل نيستا مقرو له ختل دما يسمع بخالق زينانا دما جوار محمد نحسات صلمن حصان بشاشا ملسي هيولو ابي احمد ولعل تግራይ ዘካየደ ዘሃቦ ናይ እምነት ንቃለት ሓታትነትን ንኻለ ኣካል ሕሊፍካ መሃበ ይፍቀደን ابي احمد ኣብ ዝቀረበ መዓልታት ፓርላማ ዝጎረ ዝርብ ኣብ ትግራይ ዝተኻየደ ኩናት ዘይሓወየ ቆስሊ ዕንጨይቲ ሰይድል ለኽብል ገሊጹ ابي ንመጀመርታ ግዜ ولعل ህዝቢ ትግራይ ኣሰቃቂ ገበን ኩናት ምፍጻም ብቃል ዓሚነለ ዝበለ ኮይኑ እንተኾነ ግን ሓላፍነት ክወስድ ዘይኮነስ ነትናቱ ኩሉ ክፋኣን ህልቂትን ናብ ወታደራት ኤርትራ ጸጊዕዎ ለኽብል ገሊጹ ወሲኹ ነዚ ኩሉ ኣብ ልዕሊ ህዝቢ ትግራይ ዝፈጸሙ ኣርዮናዊ ተግባራት መንግስቲ ኢትዮጵያን ዝሓለፈ 3 ዓመታት ክጉስጉሰሉ ካብ ዝጸንሐ ጉዳይ ኣፍ ደገ ባሕረ ልዕሉ ምስ መንግስቲ ኣስመራ ዘይተፈጠረ ዘይምርዳእ እቲ ቀንዲ መበገሲ ጉዳይ ምዃኑ ዝተዛረበሉ ሓሶት ይኽብል ገሊጹ መብዛሕትኦም ናይ ዝግበአኒ ዝብል ሕቶታት ትኽክለኛነትን ሓቅነትን ምጥርጣር ግቡእ እዩ ዝበለ ኮይኑ እንተኾነ ናይ ኣብይ ናይ እምነት ቃልን መግለጽን ገበንካ ንኻልእ ሕሊፍካ ናይ ምሃብ ፈተናታት ከም ዘለዎ ብምግላጽ እንተኾነ ግን እቲ ቀንዲ ሕቶ ሕጂ እውን ኣይተመለሰን ክብል ገሊጹ እዚ ጉዳይ እዚ ንኣብይ ካብ ተሓታትነት ነጻ ይገብሮ ድዩ እቲ መልሲ ድማ ኣይኮነን ዝብል ይኽብል ገሊጹ ናይ ኣብይ ዘረባ መንግስቲ ኢትዮጵያን ነዊሕ እዋን ክሕደን ዝነበረ ሓደ ጉዳይ መደምደምታ ንምግባር ዝሕግዝ ይኽብል ገሊጹ ኣብ ልዕሊ ቤርጌስ ተጋሩ ጅምላዊ ጨፍጫፍ ከም ዝተፈጸመ ብምግላጽ እዚ ቃል ናይ እምነት ቃል ኣይኮነን ኣፍልጦ መሃቡ በይኑ ናይ ተሓታትነት ሕቶ ዝፈትሕ ኣይኮነን እቲ ገበን ናብ ካልኦት ኣካላት ክግንጾ እኳ ተፈተነ ኣብቲ እዋን ኪናት ዝተኸተሎ መሪሕነት እቲ ቀንዲ ተሓታትን ከም ዝገብሮ ድማ ገሊጹ بخالق زينانا دما مصاري ناداد عسوين بيت تمرت تكنيك بحر دارن كم تفز حلف سمونات أبي أحمد علي زولو زنبرة بإثيوبيا تهانتون كلتيوم بروجكتات أوان زحر كنات بحاجز حبرة سوفيت يتندفون تمولن تهانتون يوم التقند تكنيكاو خلال دما بتجزيتنا سوفيت ندادن اندسترين معخل بزنبرة بيبكو أذربيجان بيلو تهانت مبارو تجليسو إثيوبيا خم تقبلت هاجرات كاسا سنبر هانات إتينورات كم أون واننت ويبوتها مخان مالت هانات إتمالت يكونن إذا تاريخ زندقنا مصحف دما يتبقوا بوتسني جل سوفيت زملسيو حقتا تقدس النتيوم تاريخاو حقتا ونقدست يوم بخالق زينانا دما أسالات قديات امباسي إرترا وإثيوبيان قواملو حورات أفريقان كوميشن قطوع حورات هاجرات أفريقان أتو بنيان برها بس أمباسادر ريبوبليك أرمينيا وإثيوبيان قواملو خاو حورات أفريقا خور أمباسادر سيهان أو كل التاون بزحنة تاون متحبارة أمتا هانات ذاتها لو مكايدوم بخالق زينانا دما أبو منبر بيت مهر الأولى وانا أزاز عطوق حيثات ليتنال جنرال عبد الفتاح البرهان أو كل الأجازير بزركب كبابي عدت بمقار بنورت التخاوى ودموقك أولا تغير لهم بخالق زينانا دما ود بشاشان عنا خطال لو زمكرل زل اوان بزحات جنرالات كونرالات ناتقاتلو يركبو ابز حلف سمنا بستخايده خوينات جنرال بقله استقاتلو خوينو بزي مخنيا دما جنرالات ايثيوبيا ماليا زيول سراوينا محرانا اتو بيركبو ابتهم حراز كيد زل خوينات دما جنرال زود استبحال خمس تقاتل دما يقلص الله بلاي ناس بحال سلستوس ده سلستمله
ደሴና ኮምቦልቻን ሰይደሞም እዚ ጀነራሊዝም ካልኦት ኮሎኔላትን ዘለውን ግን ኣብ ኣፍሞ ስለ ዝነበሩ ከይድሎ መይቲ ዝበሃል ዘሎ ማለት እዩ ብካልእ መንገዲ ካልእቲ ጀነራል ሞሲሳ ቶሬሳኻ ኢትካ ሃቢሎማ ኣይሂብን ኢልዎም ብተወሳኺ ድማ ብሰውን ብሰንከብ ትግራይ ተፈጸመ መጥቃዕቲ ድሮን ኩናትን ብዙሓት ተጋሩ ናብ ኣዲስ ኣበባ ዝኣተው ኮይኖም ይእሰሩ ከም ዘለዉ ድማ ተገሊጹ بخالي زينانا دما استفايل عسوارنا يسرعت بلتقنا ميدياتات أبز حلفة ورحف بينزي ولا تفتم علوا منقستي أبير تراون ترام كفتسمو اللو خولو تسامي عميام انت خوانا قنزي بانت أرزخوون زلو خينو أو سمو استفايل محاورا مرحلات قلتوا خمزة اللو دما نخور برينسياس أفورك ترام كم زعدمو دما استفايل زينانا برزدنت إرترايسياس أفوركي ناب أمريكا كم زتت أوعون أفوت ميديا نمرقاقات كيلو لون أب منغو برزدنت سياس أفوركن محدار برزدنت أمريكا دونالد ترامب